ረብል ዓለሚን ስብሓን ወተዓላ ኣብቲ ብቐመማት ዶ ወይ ድማ እዚ ናይ ንሕና ብምዕባለ በፂሕናዮ ዘለና ሜዲካሊ ንብሎ ብኡ ክኸውን ይኽእል እዩ እቲ ፈውሲ ናቱ። ወዚኣ ነገር እዚኣ ሰይድና ሙሓመድ ሰለላሁ ዐለይሂ ወሰለም ሓቢሮምና ኢሎም፣ ما أنزل الله داء إلا وأنزل له دواء። ቁርኣን ጥራይ ትትኸውን ካብ ፈለማ በሉና ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ፈውሲ ዝበሃል ገለመታት ከይትወስዱ ቁርኣን ጥራይ ጌርኩም ትፈወሱ ንስኻትኩም ሙስሊም በለና። ግን ደኣ ኸሊልና ሰይድና ሙሓመድ ሰለላሁ ዐለይሂ ወሰለም ረብል ዓለሚን ስብሓነ ወተዓላ ካብቲ ያኒ ዝፈጠሮ ሕማም ፈጢሩ ፈውሲ ናቱ ድማ ፈጢሩ ኣሎ። ግን እቲ ፈውሲ እቲ ረብል ዓለሚን ስብሓነ ወተዓላ ኣብ ዝተፈላለዩ ነገራት ፋሕ ኣቢሉ፣ ጠይብ፣ ኣቢልዎ ኣሎ ማለት እዩ፣ ኣዳልይዎ ኣሎ። ንሕና እቲ ሓንጎል ሂቡና ዘሎ ረብል ዓለሚን ስብሓነ ወተዓላ ኣስርሕና ነዘን ፈውሲ እዚኣተን ንኽንፈልጥ ሓርኮትኮት ኢልና፣ ጠይብ፣ ንኽንፅዕር ምእንታን ምስ ፃዓርና ምስ ረኽብና እቲ ፈውሲ ድማ ንርኢ ማዕረ ክንዲ ምንታይ እቲ ፈጣሪ ነዚ ወዲ ሰብ ዝፈጠሮ ሲ፣ ጠይብ፣ ምኩርን ፈላጥን ከም ምዃኑ፣ ኣብኡ ከሎ ድማ ረሒም ከም ምዃኑ እዚ ፈጣሪ እዚ ነቲ ተፈላለዩ ሕማማት ዘጥቅዖ ነቲ ወዲ ሰብሲ ኣዳልዩሉ ከም ዝነበረ እቲ ፈውስታት ናቱ ክንፈልጥ ምእንታን። ጠይብ፣ እቲ ኣብ ውሽጢ ነፍሲ ናይ ወዲ ሰብ ዘሎ ሓሳባት ይኹን፣ ጠይብ፣ ትምኒት ይኹን፣ መደባት ሓደ ወዲ ሰብ እንታይ ዝበሃል ዘብሎ ዘሎ ዝሓስቦ ዘሎ ገለ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ፣ በጀካ ረብል ዓለሚን ስብሓነ ወተዓላ ተዘይኮይኑ እምበሪ ኣብ ነፍሲ ናይ ወዲ ሰብ ዝካየድ ነገራትን ሓሳባትን ገለን፣ ጠይብ፣ ረብል ዓለሚን ስብሓነ ወተዓላ ተዘይኮይኑ እምበሪ ካልእ ዝፈልጣ የለን። ወላ እቶም መላኢካ ምሳኻ ዘለዉ ከዓኒ፣ ወላ እቶም መላኢካ ምሳኻ ዘለዉ ኣይፈልጡን እዮም።